سلام زي خبركم تخطاتلتي بين تي في نلوم ربع 13 ميازيا زتدالو على توزينات زلكم متيلخو كم وترو كساف فصام رباطنا نختكتاتلونا عند عدمكو بقدامنت ارئيس زينا حيلتا تግራይ ካብ ክልል ዓፋር ከም ዝወጹ ተገሊጹ ኤርትራን ዶክተር ቴድሮስ አድሓኖም መዝነቱ በዚህ አግባብ ይጥቀመሉ አሉ ክትብል ከሲሳ ፍሉይ ልኡኽ መንግስት አሜሪካ በቅርን አፍሪካ ሎሚ አዲስ አበባ ከምዛቶ ተሐቢሩ ኩናት ዩክሬን ምብራዊ ዞባ ዶንባስ ዝከዱ ግደማውን ወሳን ክኸውን ተጽቢት ከም ዝተገበረሉን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሓይልታት ትግራይ ካብ ክልል ዓፋር ከም ዝወጹ ተገሊጹ مرحته تخلل حيلتاتهم ريبتي تباهلو كاب زصواع كبابيتات عفر لقوم كنا موصاس توسنه سبع ورديتن محلاف زتبصح سمع كخبرن زي تقدبه سبع ورديت ناب تግራይ ምእንቲ كحلفن بمحساب مخانو ገሊጾም ተተማለ በቴሌቪዥን ትግራይ ዝወፀ መግለጺ መንግስት ትግራይ ነትዝርብ ሰላም ተግባራዊ ንምግባርን ንምስላጥን ብፍሉይ ድማ ረዴት በዘይ እንቅፋት ንخحልፍ ሎሚ ሰራዊት ትግራይ ተቋጺሮ ካብ ዝነበረ ኤርፕቲ ተባሂሉ ካብ ዝጽዋዕ ከባቢ ክልል ዓፋር ክልዓል ተገይሩ ኢሉ ሓይልታት ትግራይ ኣብ ዞባ ክልተ ክልል ዓፋር ዝርከቡ ወረዳታት ኣብ ቁጥር ዘእቶ ኣብ ዝሓለፈ ወርሒ ጥሪ ነይሩ ቀድሚ ሕጂ ሓላፊ ቢሮ ኮሙኒኬሽን ክልል ዓፋራቶ አሕመድ ኾላይታ ሓይልታት ትግራይ ኣብ ዞባ ክልተ ተኽልል ዝርከቡ ሓሙሽተ ወረዳታት ተዋጺሮም ከም ዝጸንሑ ምዝራቡ ዝከሪዩ ኣብ ዞባ ክልብቲ ረሱ ኣብ ምቁጻር ሓይልታት ትግራይ ኣትዮም ካብ ዝነበሩ ሓሙሽተ ወረዳታት ኣብኣላ ሸሸኸት መጋሌ ኤርፕቲን በራሕለን ይርከቦም ሓይልታት ትግራይ ካብ ኩሉ ከባቢታት ዓፋር ተቂሎም ወጽም ኣይወጹን ግን ገና ዝተነጸረ የልቦን ቀድም ክብል ሓይልታት ትግራይ ካብ ክልላታት አምሃራን ዓፋርን ተቂሎም ወጽም ምንባሩም ዝከር ኮይኑ ወታደራት ኤርትራ ዝርከቦም ሓይልታት ዓፋር ኣብ ወሳንቲ ከባቢታት መጥቃዕቲ ምስፈጸሙ ግብረ መልሲ ከም ዝሃቡ ይዝገልጽ መስመር ጽርግያ ሰመራ መቀለ ብዓብዓላ ዝሐልፍ ኮይኑ ኣብ ዞባ ክልተ ተኽልል ዝርከብ እንኮላዩ ነቲ ጎንጽ ሲዕቡ በአማሜታ ሻሕ ዝውጽሩ ካብ መረበቶም ምዝንባሎም መንግስቲ ክልል ዓፋር ኣፍሊጡ ምባሩ ዝከሪዩ መንግስቲ ኢትዮጵያ ነቲ ኣብ ትግራይ ተፈጢሩ ዘሎ ሰባው ቁልውላው ንምፍታሕ ንዘይተወሰነ እዋን ዝጸንሐ ምቁራስ ተጣብቦታት ምእዋጅ ዝከር ኮይኑ እቲ ሓይልታት ግን ብዝተዋጽሩ ግዛትን ካልኦትን ክልላት ለቐውቁ ኣለው ዝብል ነይሩ መራሕቲ ትግራይ ብወገኖም መንግስቲ ፌደራል ኣብ ትግራይ በመሰረት ዝኣውጁ ሰብኣዊ ምቁራስ ተጻቦ ረዴት ብቁልጡፍ ክሐልፍ እንተኽኢሉ ምቁራስ ተጻቦ ከም ዝገበሩ ኣፍሊጦም ነይሮም ናብ ክልል ትግራይ በመካይን ዝለኣኽ ረዴት ንኣዋርሕ ተቋሪጹ ድሕሪ ምጽንሑ ድሕረቲ ብክልቲኦም ወገናት ዝተኣወጀ ደው ምባል ተጻቦም ዳግም ምጅማሩ ተስፋታት ፈጢሩ እኳ እንተጽንሐ በዘይ እተንሽዑ ዝሰገራ 21 መካይን እቲ መስርሕ ከም ዘይቀጸለ ሰመዝ ትግራይ ገሊጾም ኣብ ትግራይ ተሓባሪ ህጹጽ ሰብኣዊ ሓገዝ ዶክተር ኣትንኩት መዝገቦ ከም ዝገለጹ ነፈተነ ተባሂለን ኣብ ዝሓለፈ ሰሙን ካብ ዝኣተዋ መካይን ወጻኢ ናብ ትግራይ ዝኣተወ ሓገዝ ከም ዘየለ ተዛሪቡ ውድብ መግቢ ዓለም መዓልታዊ ሚቲ መካይን ረዴት ዝጻዕና መካይን ናብቲ ክልል ካኣተዋ ኣለውን ምባሉ ዝዝከር እዩ ወሳነ ሙጻእ ሓይልታት ትግራይ ፍሉይ ልኡኽ መንግስት አሜሪካ በቅርን አፍሪካ አምባሳደር ዴቪድ ሳተርፊልድን ምክትሉ ፓንቶን ኖፈን ሎም አዲስ አበባ ከም ዝኣተው ኣብ ዝተገለጸሉ እዋን እዩ ኣብ ትክልል በሚልዮናት ዝውጽሩ ሰባት ነጥሜት ዝተቃለዩ ኮይኖም ደኳትር ከይተረፈ ንልመና ክወጹ ከም ዝተገደዱ ጸብጻባት ይሕብሩ ኤርትራን ዶክተር ቴድሮስ አድሓኖም መዝነቱ በዘይ አግባብ ይጥቀመሉ አለኹ ትብል ከሲሳ ሚኒስተር ዜና ኤርትራ አቶ የማነ ገብረ መስቀል በትዊተር አብዘርጉሑ መልእክቲ ዳይሬክተር ውድብ ጣና ዓለም ዶክተር ቴድሮስ አድሓኖም መዝነቱ በዘይ አግባብ ይጥቀመሉ አለኹ ብል ክስ አቅሪቡ ዳይሬክተር ውድብ ጣና ነመድረኸት የአካል ሕብራት ሀገራት ዝኾነ ትካል ኤርትራ ንምጽላም ይጥቀመሉ አሎም ዳይሬክተር ውድብ ጣና ነመድረኸት የአካል ሕብራት ሀገራት ዝኾነ ትካል ኤርትራ ንምጽላም ይጥቀማሎም እቲ ሚኒስተር ዜና ነቲ ዳይሬክተር ዝኸሰሉ ዘሎ ዝርዝር ጉዳያት ግን ኣያነጸረን እዚ ከምዚሉን ኩሉ ዶክተር ቴድሮስ ብምኽንያት ዓለም ለኻዊ መዓልቲ ጣና ዝሓለፈ ሐሙስ ጋዜጣዊ መግለጺ ኣብ ዝሃበሉ አጋጣሚ ካብ ጋዜጠኛታት ንዝቐረበሉ ሕቶ ክምልስን ኩሉ ንትግራይ ልዕሊ 500 መዓልታት በሰራዊት ኤርትራን ኢትዮጵያን ኣብ ከበባ ከም ዘላ ተዛሪቡ ነይሩ ከምቲ ትፈልጦ ትግራይ በሰራዊት ኤርትራን ኢትዮጵያን ኣብ ሙሉእ ዕጽዋ ካብታቱ ልዕሊ 500 መዓልታት ኣውፂራ ኣላ እዚ ዕጽዋ እዚ ኣብዛ ዘመናዊት ዓለምቲ ዝነውሐ ዕጽዋ
كبل أرديو نيروم دايركتور ودب تأن عالم أبتي أقاطامي عالم كابتي إنو يوكرين هيباتو زلاك قلبوه قال ميتاويت نابتا أبي توبيا زلا تقراي كتهب أقد راس مخانو تزاريوم وسيخون ناب تقراي مدهانيت كاتو سلزيك على بتقراي كوتور حترت مدهانيت كامزلو بريهم زخونه مدهانيت يلبون أقلقلت بانكي يلبون عزمالي كحقزهم حيث تومني بانكي سلزي اللقن سلدي خسدلهم أيكالكون عزيز حزنيوم انتهي قالات تتكم خمس قلصون اي فلتني محبرسب عالم يفتن علوم اخولغن ايكونن منستر زينا ايرترا اتو يمانه قبر مسقل ازي حقاوي تግባራቱ ሓደ ዓለም ለኻዊ ሰራሕተኛ ሕብራት ሃገራት ከንጽባርቕ ንዝግባእ ባህሪ ብቁሉዕ ዝጻረር ምዃኑ ዲሲፕሊናዊ ስጉምቲ ንኽውሰደሉ ዝኽእል ኢሉም ዶክተር ቴድሮስ አብሪቶ ሚኒስትር ዜና ኤርትራ ዛኪት ዝሃቦ ወግዓዊ ምላሽ የልቦን መንግስቲ ኢትዮጵያውን ቀድም ክብል ናብ ላዕለዋይ ቦርድ ውድብ ጥዕና ዓለም ኣብ ዝለኣኹ ናይ ጥርዓን ደብዳቤም ውድብ ጥዕና ዓለም በሰንኪ ዶክተር ቴድሮስ አድሓኖም ዘይሻራውነት ኣብ ምልክት ሕቶ ይኣቱ ምህላው አብሪሁም እንተኾነ ግን ውድብ ጥርዓን ኢትዮጵያ ሲዒቡ ኣብ ዝሃቦ ምላሽ እቲ ሕቶ ኣብ ካልእ እዋን ውሳነ ክወሃቦ ከም ዝብልህ ጸብጻብ ሮይተርስ ይሕብር ኤርትራ ወርሒ ሕዳር 2020 ኣብ ትግራይ ኩናት መንጎ ሓይልታት ትግራይን ሰራዊት ምክልኻል ኢትዮጵያን ምውሉዕ ሲዒቡ ኣብ ጎኒ መንግስቲ ኢትዮጵያን ሓይልታት ኣምሓራን ብምዃን ሰራዊት ኣብ ትግራይ ከም ዝለኣኸት ዝፍለጥ እዩ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ሎሚ ኣዲስ ኣበባ ከም ዝኣተወ ተሓቢሩ እቶም ልኡኻት ኣብ ጻንሕቶም ምስ ሰመዚ ፌደራል ተወከልቲ ትካላትን ረድኤትን መሻርክቲ ዲፕሎማሲን ከም ዝራርቡ ተገሊጹ ክፍሊ ጉዳያት ወጻኢ ኣሜሪካ መግለጺኡ ምብጻሕ ኣምባሳደር ሳተር ፊልዲን ምኽትሉን ጎንጺ ደውን ባለ ዘይተገደበ ቀረብ ሰው ሓገዝ ክህሉ ተፈጺሞም ኣብ ዝባህሉ ጥሕሰት ምስላት ግልጺ ምርምራ ክገብርን ኣሜሪካ ብዘተ መፍትሒ ክርከብ ናይ እትገብሮ ጻሪ ኣካል ከም ዝኾነ ኣብሪሁም ኣብ ቀረባ እዋን ፍሉይ ልኡኽ ቀርኒ ኣፍሪቃ ነበር ጄፍሪ ፊትልማን زتك ساترفيلد ناب إثيوبيا خبتصح أزينا يفلماي وانا يكونن እታ አምባሳደር አወርህ መጋቢቱን ኣብ አዲስ አበባ ምሰበ ስልጣን ኢትዮጵያ ተዝራሪቡ ነሪዩም ድሕሪ ምብጻሕ አምባሳደር ሳተር ፊልድ ይድማ መንግስት ኢትዮጵያ ናብ ትግራይ ሰባው ሓገዝ በቁልጡፍ ክበጽሕ በዝብል ሰባው ግጭት ደው መባሉ ዝኣወጀም እንተኾነ ነትስምዕ ምቁራጽ ተጻቦታት ሲዕቦተን ናይ መጀመርታ አይስራን ሓድን ሬዲት ዝጻዕና መኻይን እንተ ዘይኮነን ካልእ ዝሰዓበ የለን ምስቲ ኣብ ትግራይ ተኸሲቱ ዘሎ ከቢድ ሰባው ቅልውላው ኣመና ውሕድ ከም ዝኾነ ኣማሓደርቲ እትኽልል ይገልጹ አምባሳደር ሳተርፊልድ ኣብቲዋን ምስ ፍሉይ ልኡኽ ሕብረት አፍሪካ ኦሉሴጉን ኣወሳንጆም ምስ ሚኒስተር ጉዳይ ወጻን ምክትል ቀዳማይ ሚኒስተር ደመቀ መኮንንን ካልእ ሰው ስልጣን መንግስት ኢትዮጵያን ተዘራሪቡ ምንባሩ ዝከሪዩ ኣብዚ ናይ ሎሚ ምብጻሕ ድማ አምባሳደር ሳተርፊልድ ምስ ሰበ ስልጣን መንግስት ኢትዮጵያ ሕብረት አፍሪካም ተወከልቲ ሕብረት ሃገራትን ኣተሓበርቲ ሰባው ረድኤትን ክዘራርብ ምዃኑ ቤት ጽሕፈት ጉዳይ ወጻኢ ኣሜሪካ ኣፍሊጡ ኩናት ዩክሬን ምብራቃዊ ዞባ ዶባንስ ዝካየድ ውግእ ደማውን ወሳንን ክኸውን ትጽቢት ይግበረሉ ነታ ምብራቃዊ ዞባ ዩክሬን ዝርከብ ህዝቢ ሩሲያ ኣብቲ ከባቢ ዘካየዶ ዝጸንሐት ወታደራዊ ስርሒታት ከተሕየሉ ምዃና ንጹር ኮይኑ ይርከብ ዋላነቶም ኣብ ጎደናታት ዘውዝብሉ ኣኻልቡን ሩድኢ ዝመስል ካብ ርሑቕ ድምጺ ከቢድ ብረት ክስማዕ ከሎ ከተረፈ ክነብሑ ይስምዑዮም በኣማይታ ሸሓት ዝውፅር ህዝቢ ድሮ ካብቲ ዞባ ናብቲ ቤተ ዘማዲ ዝሃደ ምዕራባዊ ክፋል ዩክሬን ሃዲሙ ይርከብ ሕጂ እውን ነዊሕ ወታደራዊ ቃፍላይ ሩሲያ ኣብ ሳተላይት ተራእዩ ኣሎ ናብቲ ዞባ እናምርሕ እንከሎም ዩክሬንን በወገና ድራዓት መካይነን ናይ ነዊሕ ርሕቀት ጸረ ነፈርትን ዝርከቦቱ ሳኺ ወታደራዊ መሳርሒታት ናብቲ ከባቢ አንቀሳቅሳላ ክልቲ ናይ ሩሲያ ዝኸውን ግን ኣይኮነን ምናልባት ናይ ዩክሬን ምንቅስቃስ ስልታዊ ረብሓታት ኣብ ግምት ዘእተወ ክኸውን ይኽእል ወይ እውን እቲ ዝድለ ቀረብ ዘይምህላው ዘንቀሉ ክኸውን ይኽእል እዩ ክልቲኡ ምኽንያታት ኣብ ሓደ ሞት ክኸውኑን ተኽእሎሎም እዚ ኣብ ምብራቕ ዩክሬን ዝካየድ ውግእ ደማውን ንውጽኢት ናይቲ ኩናት ዝውስንን ክኸውን ምዃኑ ብዙሓት ተዓዘብቲ ተጽቢት ይገብሩ ብሃገራት ምዕራብ ዝተለገሰ ሲቲንገር ዝዓይነተ ንጸረ ነፈርቲ ዝርከቡ ተወሳኺ መከላኸሊ ሚሳይላቱን ኣብቲ ቦታ ከም ዝኸደ ይረኣሎም ዩክሬን ውጽኢታዊ መከላኸሊ መስመራትን ከበድቲ ብረታትን ስጋብ ዘይሃለዋ ገስጋስ ሩስያ ቀሊል ከም ዘይከውን ይግመት እዩ
كسب حج خلتيوم وجنات أبتو زوات متاتاني وتدروي حيليو تانيهم كاب 3 كسب 4 شح وتدرات إزاكل معرابوان سب السلطان كم زبولو جن روسيا نتي أبتو زوات زنا حيلها بكلته 3 أصفيه نموسخته كنعلم نزين مقبار أو خل جزي كم زرد لاجن كي تغسو أي حلفون أتوكنات كاب زجمره روسيا إسرائيل ميتاويت كاب سراويته كسيرختون كلام كالب بالجا يوكرين دما أبتي كاب يزركبو حيلتات بوج زد تمكور يوم كرمي ورار روسيا نشمون تعمتات أنصار بروسيا زدقفو تنصلتي حيلتات كواغو تانيهم أبز تهدم مكلاخلي دفعات أزقي وميركبوم ولو نكاتهم سراويتات دخام زرعيه من تخونه مورالهم جن لعلم يوكرين بزعبا من قصاص حيلتات روسيا كم عرباويان هاجرات اترخبو اواناوي سلاوي حبريتاون كال بالجايم ولا كوازرزر حبريتا كبون تزيدليو سب سلطان معراب يوكرين ات حبريتا كم زوهب ارغيصم يركبوم زخبركم تهاتلتي بين تفي نلوم زبلنا يوم سنادونا أبزي ودينا لنا مسانا سلتصنحكم بلبنا مسكن سنين عخم